ብእግርኻ ምንቅስቓስ ማለት ንዝተወሰነ ርሕቐት ብእግርኻ ምጓዓዝ ንጥዕና ሓጋዝ ምዃኑ ትፈልጡ ዶ? ተንቀሳቐስ ኮፍ ማዕጠጥ ኣይተብዝሕ ተስእ ተንቀሳቐስ ከይተሓምም ከይትሰብሕ ዘወርበል ተወሳወስ ደምካ ዕለቱ ኸሳልጥ ጭዋዳታት ክትርር ኣካላትካ ክሰጥም ክትሕይል ክትዕንትር ልዋም ክድቅስወ ሕማማት ከተባርር ተንቀሳቐስ ኪድ ብእግርኻ ኮለልበል رأي كبابيخا تفترو استماقر نفاس وسد تبرابر تنقسقس بإقرخا كتنقح كتبلح ጭንቀትካ ሕማምካ ከይበዝሕ ከይሰፍሕ ተንቀሳቐስ ጀምሮ ሎሚ ኣይተመኽኒ ክትጥቀም እንተደሊኻ ክትጥዒ ኣይትዕነኒ ስለዚህ ተንቀሳቐስ ተዛወር ተወሳወስ መታን ክትጥዒ ከይትኣርግ ክትንእስ ተንቀሳቐስ بمسرت مخري سب مويا طعنا حاد اقول سب نمعالتي بوحد ناي فرق ساعات بإقري منقسقاس كجبر ناشتو دما كبابي حاد ساعات سخون بإقري منقسقاس مقبر عبي طعناوي ربحا كم زلو يحبرو ብዙሓት ጽሑፋት ከም ዘነጽርዎ ካብ ፈለማ ኣካላትና ናይ ምንቅስቓስ ባህሪ ዘለዎ
ቅድሚ እዚ ሕጂ ዘሎ ምዕባለ ከይመፀ ሰባት ናብርኦም ንምእላይ ህይወቶም ንምምራሕን ካብ ቦታ ናብ ቦታ ምጉዓዝን ምንቅስቓስን ሓደ ካብ መዓልታዊ ንጥፈታቶም እዩ ነይሩ። በዚ ምኽንያት ከይኮነውን ኣይተርፍን ይብሉ ናይ ዘበና ሊቃውንቲ ዝጋነን ናይ ፀቕጢ ደም ካንሰር ከምኡን ካልኦት ሕማማት ኣይነበረን። ብእግሪ ምንቅስቓስ ዝህቦ ጥቕሚ ምስ ንርኢ ጭዋዳታት ይተሩን ኣካላትና ተጻዋርነት የማዕብል ፀቕጢ ደም ሕማም ሽኮርን ካልኦት ሕማማትን ካብ ምቅላዕ የድሕን ጭንቀትን ወጥሪ ኣእምሮን ብምፍኻስ ጽቡቕ ድቃስ ንኽንረክብ ይሕግዝ ኣዕጽምቲ ድልድሉ ናይ ኣካላትና ካሎሪ ብምቅጻል ካብ ዘይተደልየ ሚዛን ሰብነትን ንሱ ዘስዕቦ ሕማማትን ይከላኸል ስለዚ ከምቲ ሓኻይም ዝመኽርዎ ንመዓልቲ እንተወሓደ ናይ 30 ደቃይቕ ማለት ናይ ፍርቂ ሰዓት ብእግሪ ምንቅስቓስ ምግባር ንጥዕናና ሓጋዚ እሞ ሃየ ንንቀሳቐስ ደኣ